ኣብዚ ብምውዳድ ኩሎም ኣርምታት ሰራዊት ትግራይ ዝተኻየደ ወፍሪ ካብ ዓረብቃይ ክሳብ ጥቓ ፊናርዋ ዝነቆጠ መበል 11 ክፍለ ሰራዊት ብምሉኡ ንሓገዝ ዝመጸ ካብ መበል 21 ድማ ሰለስተ ብርጌድ ዝደምሰሰ ኣካል ሰራዊት ትግራይ ካብ ዝተሳተፉ ኣባላት ኣብቲ ውግእ ጅግንነት፣ ኒሕን ብጻይነትን ነፍሲ ወከፍ ተጋዳላይ ዝተራእየሉ መስተንክራዊ ስርሒት ዘተኣናገደ ወፍሪ ምንባሩ ይገልጹ። መዓልቲ ፍሉይ ዓወት እዩ። ፍሉይ ዓወት እዩ። ብጣዕሚ እዩ ደስ ኢሉና። ትሪኦ ኣለኻ፣ እዚ ኩሉ መኻይን ድሕሪ ክልተ መዓልቲ ውግእ ናብዚ ደረጃ እዚ በፂሕና፣ ቀፃሊ እዩ እቲ ዓወትና፣ ብዙይ ንዓግብ እዩ። እኒሀለይ ዝሓወይ። ዓወት ኣብ ኢድ ህዝቢ ትግራይ ምዃኑ እንታይ መልእኽቲ ኣለካ? እዚ ርግፅ እዩ፣ ፀላእትና ይፈልጥዎ እዮም። ዓወት ኣብ ኢድና እዩ። ምኽንያቱ እቲ ዓወት ክንዕወት ዝገብረና ሓቂ እዩ። ሓቂ ሒዝና ስለ ዝተቓለስና ቅድሚ ሕዝም ተዓዊትና፣ ሕዝም ሓቂ ሒዝና ክንዕወት ኢና። ዘውዝኒ ዓወት ምስ ናይ 604ኛ ኮር ናይ ሽረ ይመሳሰል ይመስለካ? ብጣዕሚ። 604ኛ ኮር ብዘጋጣሚ ነይረ እየ ርእየ እየ። ራሕሪሕወን ካብ ዳባጉና ጀሚሩ እስካዕ ሽረ ራሕሪሕወን ዝኸዳ መኻይን ስቕ ኢለን ክኸዳ ተለዋ ዝነበራ ታንክታትና ዝነበራ ታሽሙ ራሕሪሑ እዚ ብመኪና ብዙሓት እዚ ታሽሙ ቁሩብ ይበዝሕ ታንክታት ዝተቓፀላ ናቲ ዝነበረ ፅንዓት ናቲ ተጋዳላይ ፅንዓት ግን ተመሳሰል ለመሳስሎ ነገር ኣሎ። ጠንካራ ኣሃዱ እዩ። ሰለስተ ግዜ ርዳእታ መፂእዋ እዩ። እዘን ኩላ መኻይን ትርእየን ኣለኻ ጦር ሒዘን እየን መፂአን ርዳእታ። ግን ሰራዊትና ብቐሊል ብረት ብክላሽን ብድሽካ ልዙ ልመድፍዕ ል107 ምሽናፍ ማለት መስመር በቃ ፅንዓት እዩ። ትግራዋይስ ማንም ለሸንፎ የለ። ክብረት ይሃበለይ። እዚ ሕለፍ ብዚ ከምዚ ይኩን ዘይተባህለ ነቲ ስርሒት ብጣዕሚ መስተንክራዊ ዝኾነ ዕንቁ ደቂ ህዝቢ ነቲ ዕላማ ንሕና ቅድሚ ወለድና ቅድሚ ኣሕዋትና ክንስዋእ ኣለና። ዓድና ሓራ ክትወፅእ ኣለዋ። ዓድና ናይ ባዕዲ ክትኸውን የብላን ኢሉ ተጋዳላይ ከዓ ኣብዚ ብሕጉስ መንፈስ ነቲ ስርሒት መስተንክራዊ ዝኾነ ቅያታት እዩ ክሰርሕ ውዒሉ ማለት እዩ። እዚ ብጣዕሚ ኣብ ማንም ዘይስራሕ ስራሕቲ ስትሮንግሆልድ ዝሰርሐ ምሽግ፣ ቡምባ ከመይ ክኣትው ከም ዘለዎ እናተፍሓኸ ተጣበጥ እናኸደ ብጣዕሚ መስተንክራዊ ዝኾነ ስራሕቲ እዩ ሰሪሑ ማለት እዩ። ንድሕሪት ዝበሃል፣ ኣነ እየ ዝሓልፍ፣ ኣነ እየ እዚኣ ክሰብራ ዝኽእል እናበለ፣ ብጣዕሚ ፅቡቕና፣ ተመረፅቲ ዝኾኑ ተጋደልቲ ዕንቁታት ኣለዉ። ዝነበረ ተጋዳላይ ጅግንነት ካብቲ እንሓስቦ ንላዕሊ ዝነበሮ ፅንዓት፣ ዝነበሮ ፀላኢ ክንደየናይ ዝኣክል ኣምሪሩና ከም ዘሎ፣ ህዝቢ ትግራይ ዘለዎ ኣተሓሳስባ ንህይወቱ ምንም ከይሰስዐ ህይወት ሓንቲ ህይወት ሒዙ ኣነ ዘሊለ ፀላኢ ሰብ ኢዱ ድፋዕ እናሃለወ ክሕዞ እየ እዩ ዝዓይነቱ እምበር ተኩሱ ክቐትሎ እየ ዘይበሃሎ ስለ ዝነበረ እቲ ምሽግስ በቃ ዘሊለ ክኣቱ እየ ዝብል ኣተሓሳስባ እምበር እቲ ጥይት ዝትኮሰለ ጥይት ክቐትለኒ እዩ ዝብል ኣተሓሳስባ ኣይነበረን። እና ተጋዳላይና ብጣዕሚ ተኣምራዊ መስተንክራዊ ዝኾነ ጅግንነት እዩ ተሰሪሑ። ብፍላይ ኣብ ከባቢ ጭላ ብዝርከብ ሪሓ ወይ እውን ካምፕ ሱር ኣብ ዝተባህለ ቦታ ዝነበረ ተደራራቢ ድፋዕ ብመብረቓዊ ውቅዒትን ወተሃደራዊ ስልትን ሰራዊት ትግራይ ሓደሽደሽ እንተብሎ ካብ ኢትዮጵያ ብዕቤቱ ኣብ ካልኣይ ደረጃ ዝርከብ መኽዘን ኣፅዋር እውን ተቆፃፂሩ እዩ። ጸላኢ ኣብቲ ወፍሪ ዘሳተፎ ወታደራዊ ዓቕሙ ዝሰኣነ ኮይኑ፣ ብመዳይ ሓይሊ ሰብ ተረፍ ዝሞቱ ብኣሽሓት ዝቑጸሩ ወታደራት ኣብይ ኣሕመድ ተማሪኾም እዮም። ኣብቲ ወፍሪ ዝወዓሉ ሰብ ቅያ ወታደራት ጸላኢ በትሪ ሰራዊትና ክጻወርዎ ስለ ዘይከኣሉ ፋሕ ብንጭር ኢሎም ናብ ኣውያት ምእታዎም ይገልጹ። ጸላኢ ዓብዪ ክሳራ እዩ በጺሕዎ። ዓብዪ ክሳራ እና ብማተርያል ይኹን ብሓይሊ ሰብ ይኹን ዓብዪ ክሳራ እዩ በጺሕዎ። ነዚ ሙሉእ ብሙሉእ ከዓ ተደምሲሱ እዩ ማለት እዩ። ከም ኣርም መጠን ወይም ከም ግንባር ጠቕላላ ዝተወሰደ መጥቃዕቲ ብኣሉላ ኣባነጋ ወፍሪ ዕዉት እዩ ነይሩ። ዝኾነ ክሳራ ኢና ኣብፂሕና ኣሎ። ኣብቶም ባዕሉ ኣብ ዕንክሊል ኣእቲናዮ ውዒልና ኣብ ውሽጢ ኣብ ጭንቀትን ኣብ ርእሱ ወዲኑ ንኣና ክትኩሰሉ ኣብ ዘይኽእል ደረጃ ኣብፂሕናዮ ኢና ውዒልና ማለት እዩ። ድፍዑ ሰባቢርና ሰለስተ ድፋዕ ሴርና ኣሎ ውዒልና ኢና። እና ነቲ ዝነበረ ብምሉእ ጠቕላላ መጥቃዕቲ በደንገፃይ ኮይንዎ ኣብ ባዕሉ እውይ ናብ ባዕሉ ዕንክሊል እዩ ዝኣተወ እምበር ነቲ ካሊእ ዝነበረ ቦታታት ብየማናን ፀጋምናን ዝነበረ መጥቃዕትታት ክሓስበሉ ኣብ ዘይኽእለሉ ደረጃ እዩ ጌርናዮ ጸላኢ ማለት እዩ። ከባቢ ጭላን ዓዲ ዕሽርን ሽዱሽተ መድፍዕ 122 ሚሊ ሜትር፣ ኣርባዕተ ሞርተር 120 ሚሊ ሜትር፣ 19 ሞርተር 82 ሚሊ ሜትር፣ ሰለስተ ዙ 23፣ ሰለስተ ሮኬት 107 ሚሊ ሜትር እንትማርኽ፣ ሓደ ዙ 23፣ ሓደ ሮኬት 107 ኣቃጺሉ ኣብ ጸላኢ ሰፍ ዘይብል ክሳራ ኣብጺሑ እዩ። ሃለዋትናን ድሕንነትናን ብቕልጽምና። ንድምፂ ወያነ ዝተዋደደ ጸብጻብ ኣወጥህን ብርሃነ ካብ ሓራ መሬት ትግራይ።